ዓመት መጸ፣ ምስናይ ትኩዝ ልባ'ያ ትውዕል። ህልውና ናይቲ ፈጣሪ'የ ትብሎ ኣምላኽ ዝተጠራጠረትን ኣዝያ ዘማረረትላን ዕለት ብምዃና፣ ካብ ዝኽራ ብቐሊሉ ክትሃስስ ኣይከኣለትን። ዝወረዳ ዘይጽወር ከቢድ ሓዘን፣ ጠንቁ ንጸወታ ዝተሓስበ ኣጋጣሚ ምዃኑ እንትዝክር፣ መሊሳ ኣብ ዲቕ ዝበለ ጓህን ምስትንታንን እያ ትሽመም። ብኣካል ኣይንፋለጥን ኢና፣ ሌላና ኣብ ፌስቡክ እዩ። ይኹን ደኣ እምበር፣ ካብ ብዙሕ ምዕላልን ምጽሓፍን ዝተላዕለ ርክብና ዓሚቝ ሰረት ስለ ዝሓዘ፣ ብዛዕባ ውልቃዊ ጉዳያትና ክንዘራረብ፣ ሓሳብ ክንለዋወጥን ካብ ንጅምር ሓያሎ ኮይኑ ኣሎ። ሓጎሰይ የካፍላ፣ ክጨንቀኒ ከሎ ድማ ሓገዝ ሓሳባታን ምኽራን ይሓትት። ንሳ እውን ከምኡ። ብዛዕባ እታ ንምሉእ ህይወታ ዝቐየረትን ከቢድ በሰላ ሓዲጋ ዝሓለፈት ዕለትን ከተዕልለኒ እንከላ፣ ስምዒታተይ ካብ ቁጽጽር ወጻኢ ይኸዱ ከም ዝነበሩ ይርድኣኒ ነይሩ። ወዲ ሰብ ብዘይተጸበይዎን ዘይሓሰቦን መንገዲ ኣብ ህይወቱ ክሳብ ክንድዚ ኣደራዕ ክወርዶ ማዕረ ክንደይ ከቢድ ምዃኑ ካብ ዛንታ ሳራ'የ ተማሂረዮ። ዓመቱ 2017 እዩ። ምስ ሓደ ንነዊሕ እዋን ትፈልጦ መሓዛኣ ተራኺቦም ሻሂ ክሰትዩ ቆጸራ ስለ ዝነበሮም ተብተብ እናበለት እያ ኣብ ቦታ ቆጸራኣ በጺሓ። ቁሩብ ደቓይቕ ኣሕሊፋ ብምንባራ መሓዛኣ ቀዲምዋ ኣብ ቦታ ቆጸራ ክርከብ እኳ ተጸብያ እንተነበረት፣ ብኣንጻሩ ግን ንሳ ደኣ ኣቐዲማቶ ኣብ ቦታ ቆጸራ ተረኸበት። ብዙሕ ግን ኣይደንጎያን። ብድሕሪ ከባቢ 5 ደቓይቕ ኣቢሉ መሓዛኣ ደበኽ በለ። ከም ወትሩ ብፍሽኽታ ዝተሰነየ ፍሕሽው ገጽ ኣቐዲማ ሰላም ንኽትብሎ ኮፍ ኢላትሉ ዝነበረት ሓፍ በለት። ንኣዒንታ ምእማን ክሳብ ትስእን ግን መሓዛኣ ኣእዳዉ እኳ ንሰላምታ ከይሰደደ ምስ ናይ ጽውግ ገጹ ኣብ ቅድሚኣ ዝነበረ ሰሌዳ ስሒቡ ኮፍ በለ። ክርዳእ ኣይከኣለን። ስንባደ ንመላእ ሰውነታ ወረሮ። እቲ ሰሓቕን ተዋዛይን መሓዛኣ እንታይ ከም ዝረኸቦ ክትሓስብ ጭንቕ በላ። ደሓን ዲኻ ደኣ? እንታይ ኣሎ ድዩ ሓድሽ? ስድራኻ ደሓን ድዮም? ኣከታቲላ ሕቶታት ደራረበትሉ። ምሳኽስ ደሓን ኣሎ? ከም ጥዕይቲ ደሓን ዲኻ ኢልኪ ትሓትኒ? መሓዛኣ ጉባዕብዐላ ትብሎ ጠፍኣ። ብዛዕባ እንታይ ይዛረብ ከም ዝነበረ ክትሕዞ ኣይከኣለትን። ዝገበረቶ ነገር እንተሎ ንምዝካር ሃሰስ በለት። ፍጹም ናብ ኣእምሮኣ ክመጸላ ዝኸኣለ ሓሳባት ኣይነበረን። ዝኾነ ከይነገራ ወይ ድማ እዚ በዲልክኒ ከይበለ፣ ማዕረ ክንድዚ ኣብ ልዕሊኣ ምጉብዕባዕ ቁሩብ ሕርቃን እኳ እንተተሰምዓ፣ ክልቲኦም ናብ ሕርቃን እንተኣትዮም ነገራት ክዝሕሉ ከም ዘይክእሉ ስለ ዝተገንዘበት፣ ብዓቕሊ ዝኾነ ንምርዳእ ክትጽዕር ወሰነት። ኣይትነሃር እሞ፣ ዝኾንካዮ ቀስ ኢልካ ንገረኒ። ሃዲኣ ነቲ ሰፊኑ ዝጸንሐ ስቕታ ሰበረቶ። እናፈለጥክስ ከይትሕተትኒ። ገንጨርጨር እናበለ መለሰላ። ሓወይ፣ ኣነ ዝፈልጦ ነገር የብለይን። ሰብ እየ፣ ክብድል እኽእል እየ። ግን ዝኾነ ነገር ዝዝክሮ የብለይን። ንገረኒ እንዶ፣ ካብ ስቕ ኢልካ ተሻቕለኒ። ሕርቃና ንውሽጣ ገይራ ከተህድኦ ዝከኣላ ጸዓረት። ንስኺ ደኣ ከመይ ጌርኪ ክትዝክርዮ? ዝተሃርመ እምበር ሃራሚ መዓስ ዝዝክር ኮይኑ? ናይ ኣሽካዕላል ሰሓቕ እናሰሓቐ መለሰላ። ደማ ክፈልሓ ከሎ ክርድኣ ጀመረ። ሕርቃና ካብ ቁጽጽራ ወጻኢ ከይከደ ምስ ስምዒታታ ክትቃለስ ጀመረት። ብዘይትፈልጦ ነገር ትኽሰስ ምንባራ ክወሓጠላ ኣይከኣለን ጥራይ ዘይኮነስ፣ ካብ ስነ ምግባር ወጻኢ ብምዃኑ እውን ብተግባራት መሓዛኣ ኣዝያ ተገረመት። ከምዚ ኣይትፈልጦን እያ። ምስ ሓድሽ ሰብ እምበር፣ ምስቲ ንዓመታት ትፈልጦ መሓዛኣ ዝነበረት ኮይና ኣይተሰምዓን። ዝነበራ ዓቕሊ ኩሉ ኣኻኺባ፣ ሓሪቕካ ከም ዘለኻ ተረዲኡኒ ኣሎ። ስለዚ ኩሉ ዝበልካዮ ኣይክሕዘልካን እየ። ሕጂ ግና ናይ መወዳእታ ዕድል ክህበካ እየ። እንታይ ከም ዝኾንካ፣ ብምንታይ ትኸሰኒ ከም ዘለኻን ንገረኒ። ብድሕሪኡ ቀስ ኢልና ንላዘብ። ምስ ናይ ኩሉ ሕርቃና፣ ልዙብ ቃናኣ ግን ኣይተቐየረን። ከምዚ ኢልኪ ክትዛረቢ ከለኽስ መልኣኽ ከኣ ትመስሊ። ከማኺ ዓይነት ኣምሰሉ ሰብ ከማን ገጢምኒ ኣይፈልጥን። ዘረባኡ ንኽውድእ ዕድል ኣይሃበቶን። ካብ ኮፍ ኢላትሉ ዝነበረት ብቕጽበት ሓፍ ኢላ ኣብ ቅድሚኡ ተገተረት። ይኣኽለካ፣ ይኣኽለካ ሕራይ። ኩሉ ሰብ ነናቱ ክብረት ኣለዎ። ዋላ እውን ከምቲ ትብሎ ዘለኻ በዲለካ እንተኾይነ፣ ብኸምዚ ኣገባብ ክትደፍረንን ክተዋርደንን ግን ፍቓድ ኣይህበካን። ኣይትሓዘለይ፣ ካብዚ ንላዕሊ ምሳኻ ኣብዚ ክጸንሕ ፍቓደኛ ኣይኮንኩን። ክሳብ ሕጂ ከማን ነዊሕ ዝፈልጦ ሓወይ ኮንካኒ እየ ተጸሚመካ። ሕርቃን ውሽጣ ኣዝነበትሉ። ኣብታ ኮፍ ኢላትላ ዝነበረት ሰድያ ኣንጠልጢላ ዝነበረት ቦርሳኣ ብሓይሊ ቦግ ኣቢላ ብምውሳድ፣ ሕቖኣ ሂባቶ ክትከይድ ብግስ በለት። ሕርቃን ንመላእ ሰውነታ ከንፈጥፍጣ ጀሚሩ ስለ ዝነበረ፣ ኣእጋራ ከይተረድኣ ነንሓድሕዶም ተጋጭዮም፣ ሚዛን ስሒታ ሰንከልከል ድሕሪ ምባል፣ ናብ መሬት ብኣፍ ልባ ሰጣሕ በለት። ነቲ ሕማቕ ዝበኣሰሉዎ ከም ዝበሎ ጥበበኛ፣ ሳራ ብምውዳቕ ኣይሓለፈላን። ኣብቲ ዝወደቐትሉ መሬት ንዓኣ ክትጽበ ዝጸንሐት እትመስል መስማር፣ ንጸጋመይቲ ዓይኒ ሳራ ጥሒሳ ንውሽጢ ገጻ ተነቑተት። ሓላዊ ዓይኒ ብዙሕ እዩ ዝበሃል ምስላ ኣብ ሳራ በጺሑ ኣይሰርሐን። ጸጋመይቲ ዓይና ሓንሳብን ንሓዋሩን ደኣ ሰኣነታ። እውይ ሳራ ሓብተይ፣ እውይ ሳራ ሓብተይ፣ ኣቲ ይጻወተኪ እየ ነይረ። ሎሚ እኮ መዓልቲ ሓሶት እዩ። ኣታ በጃኹም ንዑ ርድኡኒ። ኣታ ሰብ የለን ድዩ? እዋይ ክጻወት ክብል እባ ባዕለይ ሰብ ኣጥፊኤ። ድምጺ መሓዛኣ ከም መቓልሕ ኮይኑ ኣብ እዝና ክመላለስ ትሰምዖ ነበረት። እዚ ፍጻመ እዚ ብዓቢኡ ሓንቲ ዓይነይ ብምስኣን ስንክልና እኳ እንተሰዓበለይ፣ ካብኡ ብዘይንእስ ግን ሕልሚ ንእስነተይ ባህጊ ልበይን ዝቖጸየ ፍጻመ እዩ ነይሩ። ካብ ቁልዕነተይ ዝምነዮ ዝነበርኩ ስራሕ ናይ በረራ ተኣናጋዲት ምዃን እዩ ነይሩ። ድሕሪ ብዙሕ ኮለል ሰሊጡኒ ኣብ ኤሪትሪያ ኤርላይን ከም ሆስት ንኽቑጸር ኢንተርቪው ገይረ ሓሊፈ እኳ እንተነበርኩ፣ ድሕሪ እዚ ፍጻመ ግን ብመሰረት ሕጊ ናይቲ ትካል ናይ ኣካላዊ ብቕዓት መርመራ ክሓልፍ ስለ ዘይከኣልኩ፣ እቲ ክጭብጦ ኣመና ቀሪበ ዝነበርኩ ሕልመይ ርእየ ክስእኖ ተገዲደ። ሳራ እናነብዐት ዘዕለለትኒ እዩ። ተፈጸመ። ክቡራት ተኸታተልቲ፣ ቀንዲ ሞራል እዛ ዛንታ ኣብዚ ሕጂ ሰዓት ፕራንክ ወይ ድማ መዘንግዕ ካሜራ እናተባህለ ዝግበር ዘሎ ሸብዳዕዳዕ እያ ትምህር። ኣብዚ መዘንግዕ ካሜራ ወይ ድማ ኣብዚ ፕራንክ ንሪኦ ዘለና ነገር ብዙሓት ሰባት ምስ ኣፍቃሪቶም፣ ምስ ሰበይቶም፣ ምስ ኣደኦም፣ ምስ ኣዕሩኽቶም ኣብ ሕማቕ ስምዒት ክኣትዉ፣ ክፈላለዩ፣ ክተሃራረሙ፣ ዘይነበሮም ኣብ ውሽጦም ዝነበረ ሓቅታት ኣውፂኦም ክኮራረዩ ንርኢ ኣለና። ስለዚ ክንዲ ዝሓስኻ ሓሱ፣ ክንዲ ክትጻወት፣ ክንዲ ዝተላገጽካ ተላገጽ፣ ብሓቀኛ ስምዒት ናይ ሰባት ግን ክትላገጽ የብልካን። ስለዚ ካብዛ ዛንታ እዚ እዩ እቲ ሞራል። ብዝኾነ ግን ናይ ሎማዓንቲ ትሕዝቶና ነዚ ዝመስል ነይሩ። ፕሊስ ኣብዚ ቻነል ሓደሽቲ ተኾንኩም ሳብስክራይብ ግበሩ። ነዚ ቪድዮ መታን ናብ ኩሉ ክበጽሕ ድማ ላይክ ሃብዎ፣ ኮመንት ድማ ጸሓፉ። የቐንየልና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ ናይዛ ዝባደመት መሬት ምጭውቲ ኤሪትራ ዋልታ ናይ ሓፋሽ ግምጃውያን ተቓለስቲ ምንጪ ናይ ብርሃንና ንሶም እዮም ከዋኽብቲ ንሶም እዮም ቶም መብራህቲ ዋልታ ናይ ሓፋሽ ግምጃውያን ተቓለስቲ ምንጪ ናይ ብርሃንና ንሶም እዮም ከዋኽብቲ ንሶም እዮም ቶም መብራህቲ።